መስጋና ከቕርብ ደሊ። ሓደ ኮሜንት ለለኒ፣ እቲ ግዝያዊ ምምሕዳር በተለይ እቲ ዝፀውዐና ለተሓባበረ ኣካል ባህጉ እና ቁርፀኝነቱ ለቕርበሉ ግዜ ምተውሃቦ እሞ፣ እንታይ እዩ ልሓስብ ግደ ሲቪል ሶሳይቲስ ኣብዚ ኸዚ ለለናዮ ግዜ ኮይኑ እሶብ ልመርሖ ግዝያዊ ምምሕዳር እንታይ ዓይነት ባህሪ፣ እንታይ ዓይነት ተግባር፣ እንታይ ዓይነት ኮንትሪቢሽን ክገብራ ይደሊ፣ እንታይ ይብህግ፣ እንታይ ይምነ፣ እንታይ ቁርፀኝነት ኸኒእዎ ልብል ተለቕርብ ዶ የመሐሸይ ነይሩ ኣብ ሃም መእተዊ። ድሓር ካብኡ ተላዒልና ወይ ኮምፕሊመንት ንገብር ወይ ጋፕ ፊል ንገብር ወይ ኦፖዝ ንገብር ግደና እሱ ስለ ዝነበረ እሳ ሚስ ዝተገበረት መሲሉ ይስምዐኒ። ልኻሊእ ግዜ ኣብ ዝኾነ ኣርእስትስ ትፀዋዕ ኣካል እዚ እዩ ባህገይ ልብለሉ ዕድል ተልወሃቦ ፅቡቕ ልብል እምነት እኒአኒ። ካልኣይ፣ CSO ከምዚ እየን፣ ከምዚ እየን እናበለ ወቐሳ ነይሩ። ኣነ ፈጣሪየን እየን ልመስላ። ከዚ ኣነ ፈጣሪየ እየ ልመስል። እዩ ፈጢርወን ኢልካ ምጽናዕ እሞ ፈጣሪአን ምውቃስ ዶ የመሐሸይ? ካልኣተን ምውቃስ፣ ፈጣሪአን ምውቃስ ዶ የመሐሸይ? ኣብ ለይተፈጥሮአን ለይተፈጠራሉ ባህሪ፣ ለምሳሌ ኣነ ሰብ እየ፣ ለይበረርኻ ዶ ክበሃል ይግበአኒ? መልኣካዊ ባህሪ ይኾነኒ፣ ሰብኣዊ ባህሪ እዩ እኒአኒ። ሰብ ገይሩ እዩ ፈጢሩ ነይበሪ። ስለዚ ልምንታይ ለይበረርኻ ካብ ምባል ለቦይ ዝጊ ክንፊ ለይሃቡኻዮ ኢልካ ምውቃስ ዶ ይሕሽ? ከምኡ ዓይነት ነገር ተልኾን እቲ ፕረዘንቴሽን ብግልፂ ተልውጋዕ ደስ ምበለኒ ኢለ ይኣምን። ዲሞክራሲ ልምምድ እዩ። ዲሞክራሲ ፕሮሰስ እዩ። ብሓደ ግዜ ቆልዓ እኳ ውልድ ኢሉ ብእግሩ ተኸይዱ ንምህለል እምበር ንሕጎስ ኣይመስለኒ። ትድንግጽ ኢኻ። ስለዚ እቲ ፕሮሰስ ግን ዓቂብና ልምኻድ፣ ክዝራእ ልግብኦ፣ ክወሃብ ልግብኦ፣ ክፈስስ ልግብኦ ኣብ ምፍሳስ ኣድላዪ መሲሉ ይስምዐኒ። ሓደ ሕቶ ግን፣ ዘን ሃምዚ ዓይነት ትምኒት ለለወን CSO ባዕለን ኣብ ባዕለን ኸ ዲሞክራሲያውያን ድየን? ንሰራሕተኛአን፣ ንኣባላተን፣ ኣብ ኣካያይደአን፣ ኣብ በነፊሸሪ ኢልና ንጽውዖ ሰብ እኳስ እኽለ ምሃብ ሃመይ ሃም ለንጋላታዕ እኮ ንርኢ ኢና። ብእኽሊ 15 ኪሎ ልክውዎ እኳስ 6 ሰዓት ልክውዎ፣ 12 ሰዓት ጸዊዖም ብጸሓይ ርእሱ ምስ ዞረ እንድዮም ልህብዎ። እዚ ድዩ ዲሞክራሲ? እሞ ደሓር መንግስቲ ዲሞክራሲያዊ ክኾን ክጽዋዕ? ኣነ ኣብ ባዕልና እውን ሃምቱ ሂበይ ልወለቶ ከይኾን ኢለ እየ። ኣብ መስትዋት ሪኣ መልክዓስ ኣነ ልዚኣ ተልኾንስ ተሓኒቐ ምሞትኹ ምበለ። ከምኡ ኢና ንኾን ኣለና። ቁንጅና ኣብ ካሊእ ኢና ንጽበ ኣለና። ልባዕልና ግን ምግምጋም ለድልየና መሲሉ ይስምዐና። ኣነ ሃም ሲቪል ሶሳይቲ ዲሞክራሲያውያን ዲና ልብል እምነት እኒአኒ። መጨረሻ ሃም CSO እዚ ገምጊምና ልባዕልና ክሪቲካሊ እንድሕር ርኢና እሞ ንደግፍ ንብል ኣለና ተኾይንና፣ ሓደ ዓብዪ ድጋፍ ክነምፀሉ ልግበአኒ ኸዚ ቅጥዒ ልሰኣነ ፖለቲካ እዩ እኒአና ኣብ ትግራይ። ቅጥዒ፣ ኣነ ቅጥዒ ለይረእኹሉ ይሻዕ ኸዚ። ቅጥዒ ለይብሉ ኢኮኖሚ እዩ እኒአና። ሃፍታሚ ድኽነት ኣብ ትግራይ ለሎ ኣፈላለይ ተትርእይዎ ቅጥዒ የብሉ። ኣብ ሓዲኡ ገዛ ጠስሚ በዚሕዎ ተባሂሉ ጸብሒ ይፈስስ፣ ኣብ ሓዲኡ ገዛ ንና ሳልሳይ ወርሖም እዮም ስልሲ ልበሃል ለይብሎም። ቅጥዒ ለይብሉ እዩ ኮይኑ እኒኦ። ቅጥዒ ለይብሉ ና ትራፊክ ማናጅመንት እዩ እኒአና። ቅጥዒ ለይብሉ ኣብ ወላዲ ውሉዲ ለሎ ርክብ ኸዚ ኣነ ቅጥዒ ኣይርእየሉ ኣለኹ እዩ። እዚ ብዙሕ ነገር ሊጎድለና ኣሎ ስለ ዝኾነ፣ ልሲቪል ሶሳይቲ ልባዕለይ ሓውሲሉ ኢንቫይት ልገብር፣ ክሪቲካሊ ልባዕልና ዲስከስ ንገብረሉ መድረኽ ተፈጢሩ፣ ልባዕልና ሓኺኽና፣ ልባዕልና ኤክሰርሳይስ ጌርና፣ ካልኦት እውን ከምኡ ክሓኩ ኤክሰርሳይስ ክገብሩ ጻውዒት ንገብረሉ መድረኽ ተልህሉ እዩ እምበር፣ ጸዊና ንኸድ፣ ጸዊና ንኸድ፣ ተመሊስና ግን ኣብኡ፣ ተመሊስና ግን ኣብኡ ተኾይኑ ብዙሕ ለውጢ ልመጽእ መሲሉ ይተሰምዐኒ። የቐንየለይ። የቐንየለይ። ንመቕረብቲ ከይመስገንኩ ክሓልፍ ኣይደልን። መሰረት ሓዱሽ ይበሃል፣ ካብ ትካል ገባሪ ሰናይ ሕውየት። ያው ሕውየት ብዙሓት ከም ትፈልጥዎ ኣብ ሂሊንግን ኣብ ኣድቮኬስን ትኹረት ጌርና ኢና ንሰርሕ ዘለና። ሎማዓንቲ ዝተልዓለ ዓብዪ ሓሳብ ነይሩ። ኣብ ኣድቮኬሲ ብዙሕ ኣይንሰርሕን ከም ዘለና ዝገልጽ። ሶ ሓደ ዝተገንዘብክዎ ነገር ብፍላይ ኣብዚ ወርሒ እዚ ከም ሲቪል ሶሳይቲ ንመንግስቲ ደገፍቲ ምዃንና፣ ኣብ እግሪ እግሪ ህዝቢ ወሪድና ንሰርሕ ምህላይና እቲ ናይ ሪኮግናይዝ ምግባሩ ለኣና ሓደ ዓብዪ ነገር እዩ። ክንድኡ ልረአ ኣይመስለኒ ነይሩ፣ ግን ከምኡ ዲና ትሪት ንግበር ኣለና ዝብል ነገር ተሪእኻዮ ለለ ብጣዕሚ ከቢድ እዩና። ከም ሕውየት ከውግዕ ተኾይነ ንሰርሖም ዘለና ስራሕቲ ዓበይቲ ከም ምዃኖም፣ ኣብ ሂሊንግ ትኹረት ገይርና፣ ኣደታት ኣብ ምሕዋይ ትኹረት ገይርና፣ ኣብ ልዕሊ ትግራይን ተጋሩን ዝበፅሐ ግፍዕን በደልን ኣብ ምቅላዕ፣ ብደረጃ ዓለም ኣብ ምቅላዕ ትኹረት ገይርና ንሰርሖም ዘለና ስራሕቲ ብጣዕሚ ዓበይቲ እዮም። ሜይቢ ትፈልጡ ትኾኑ ኢኹም፣ ልዕሊ 13 ዓበይቲ ኢንተርናሽናል ሚድያታት መፂኦም ብዛዕባ ግፍዕታትና፣ ብዛዕባ በደላትናን ብዛዕባ ጀስትስን ክውጋዕ ዓብዪ መንገዲ ከፊትና ሰፋሕቲ ስራሕቲ ላሰርሕና መፂና ኢና። ግን ሕዚ ከም ወቐሳ ከቕርቦ ዝደሊ ነገር ከም ደቂ ኣንስትዮ ትግራይ በደለን ኣድቮኬት ክንገብር፣ ድምፂ ክንኾን፣ ንዝበፅሐን ፀገም መድሓኒት ክነቕርብ፣ ምግቢ ክነቕርብ፣ ላብ ሂሊንግ ክኣትያ፣ ላብ ህይወት ክምለሳ መንገዲ ክንኸፍት ኢልና ከም ንሰርሕ ሓደ ድርጅት፣ ሓደ ንኡስን ጀማርን ድርጅት ብደረጃ መንግስቲ ኣብ ዝግበሩ ዝኾነ ይኹን ምንቅስቓሳት ከም ሓደ ትካል፣ ከም ኣብ ስራሕ ዘሎ ትካል ብዙሕ ትኹረት ኣይወሃበናን ዘሎ። ኸዚ ኣነ ሕውየት ዘልዕል ዘለኹ ካልኦት ሕውየታት እውን ናተይ ዓይነት ስምዒት ከም ዘለወን ስለ ዝፈልጥ እየ። ካልኦት ኣብዚ ሲቪል ሶሳይቲ ዝሰርሓ ትካላት እውን ደሴም ዓይነት ስምዒት ከም ዘለወን ይፈልጥ እየ። እቲ ዝጎድለና ኣሎ ነገር እንታይ እዩ? ከም ዶነርስ ክመፁ ይኽእሉ፣ ጎብነይቲ ዓዲ ክመፁ ይኽእሉ፣ እቲ ዘሎ ፀገም ክርእዩ ዝደልዩ ካብ ካልኦት ሃገራት ክመፁ ከለዉ ኣጋይሽ ሲምቦላይዝ ላተገበራ ልቕድሚት ልፅውዓ ልተወሰና ትካላት እየን፣ ወይ ሓንቲ ወይ ክልተ ትካላት። ኣንሕና መዓልታዊ እቲ ስቓይ ናረአናዮ፣ መዓልታዊ እቲ ስቓይ ናተጋፈጥናዮ፣ ስቓይን በደልን ሕማምን ኣደታት ትግራይ ተሸኪምና ናሓደርና፣ እሞ ኸዓ ክፈልጡ ዝግብኦም ካብ መላእ ዓለም ዝመፁ ኣጋይሽ ክፈልጡ ዝግብኦም ነገር ከይፈለጡ ይስደዱ ኣለዉ። ክንሕገዝ ብዝግበአና ደረጃ ኣይተሓገዝናን ጥራሕ ኣይኮንኩን ዝብል ዘለኹ። ክፈልጥዎ ዝግብኦም ቁስሊ ንኽፈልጡ፣ ንክንጉብነ፣ ንኽንረአ ከም ትካል ሪኮግናይዝ ተገይርና፣ ሓሳባትና ሼር ክንገብር፣ ስቓይ ኣዴታትና ነውግዐሉ መድረኽ ክፍጠረልና ኣብዚኣ ክምሕፀን ይደሊ። ሓደ። ካልኣይ፣ ከም መንእሰይን ከም ጀማሪ ትካልን ከም ሓንቲ ጓል ኣንስተይቲ መንእሰይ ከውግዕ እንድሕር ዝግበአኒ ኮይኑ፣ ኣብ ትግራይ ኣብዚ ሕዚ ሰዓት ብጣዕሚ ብዙሓት ዓበይቲ ኣናእሽተይን ይኹና ትካላት የድልያና። ካብቲ ዝበፅሐና ትሮማ ልክንወፅእ፣ እቲ ደሓን እየ ዝብል መንእሰይ ሰሪሑ፣ ህዝቡ ኣተሓባቢሩ፣ ኣብ ደገን ኣብ ውሽጥን ዘሎ ህዝቢ ተሓባቢሩ፣ ላብ ሕውየት ክንመፅእ፣ ላብ ድሕነት ክንወፅእ መንገዲ ንኸፍተሎም ቦታታት ናሞቻቸና እንድሕር ኮይንና፣ እዚኦም ዕድላት ንዝፈጥር መንእሰይ ክንሕግዝ እዩ ዝግባእ። ብጣዕሚ ብዙሓት ክጅምሩ ዝግብኦም ከይጀመሩ ተሰናኺሎም ዝተረፉ፣ ኣንደርስቲሜት ላተገበሩ፣ ካብ ትግራይ ጥራሕ ለይኮነስ፣ ካብ ስምዒት ጥራሕ ለይኮነስ፣ ካብ ትግራዋይነቶም ወፂኦም ዓዲ ለቒቖም ክወፁ ዝተገብሩ ብጣዕሚ ብዙሓት ምሁራት ስለለለዉ፣ ከም ሲቪል ሶሳይቲ ክጅምር ንዝሓስብ ትካል ይኹን መንእሰይ ላበረታታዕኻ እቲ ማሕበረሰብ ሓጋዛይ ክኾን ዝኽእለሉ ባይታ ኣብ ምፍጣር ክንሰርሕ ይግበአና ይብል። የቐንየለይ። የቐንየለይ። ኣሸናፊ ኣስመላሽ ይበሃል። ካብ ማሕበር እኖታት እኖታት። ብመጀመርያ ዶክተር ኣብርሃም ከምኡ እውን ኣይተ ሰለሞን ለቕረብኩምልና ሰነድ ከድንቕ ይደሊ። ብጣዕሚ ክሊር እዩ። ዓለም ለኸ ሮል ኦፍ ሲቪል ሶሳይቲ ክሊርሊ ከርእየና ክኢሉ እዩ። ናብ ብዙሓት ዓድታት እውን ዝተለዓሉ ነገራት ነይሮም። ቀፂሉ እንደገና ናብ ሃገርና ልመፀ ነገር ርኢና ኢና። እዚ ኣብታ ሰለሞን ኣልዒልዋ ዝነበረ፣ ከምቲ ዝፍለጥ፣ ተን ሲቪል ማሕበረሰብ ኣብ ኢትዮጵያ ኣብቲ መጀመርያ ብዙ ናይ 1952 ዝነበረ መሰረት ጌርካ ኣብ በብክልሉ ናይ ፍትሒ ቢሮ ኣብኡ ናይ ምዝገባ ምድርጃው ዝበሃል ክፍሊ ምዝገባ ወሲደን ይሰርሓ ጸኒሐን። ድሕሪኡ እቲ ብኢህኣደግ ግዜ ዝመጸ ኣዋጅ 6/21 እንብሎ ከመይ ኢሉ መጺኡ፣ ንምንታይ መጺኡ ክሊርሊ ኩለና ብደንቢ ጌርና እነስታውሶ ኢና። ኣብቲ ሰነድ እውን ምይይጥ ብዙሕ ግዜ ጌርና ስለ ዝነበርና፣ ቀጺሉ እንደገና ሕዚ ሌትሊ እንጥቀመሉ ዘለና ኣዋጅ 11/13 ኣሎ። እቱ ኣዋጅ ለሃበና መሰል ኤክሰርሳይዝ ምስ ምግባር ተታሒዞም ልረአዩ ነገራት ኣለዉ። ኣብነት፣ ኣዋጅ 1113 ለሃበና መሰላት ኣለዉ፣ ጉቡኣት እውን ብተመሳሳሊ። እሶም ኤክሰርሳይዝ ክንገብሮም መንግስቲ ከም መንግስቲ ትኹረት ስለ ለይሃበሉ ድዩ እንድገለ ኮሚሽን ወይም ኤጀንሲ ብሃገር ደረጃ ተጣይሹ ለሃለ በብክልል ክንርኢ ተለና ላባና ሀዚ ውክልና የብሉ እዩ። እዚ ልፋይናንስ ቢሮ ዝተዋሃባ ኤድ ኮኦርዲኔሽን ዝተዋሃባ ብጣዕሚ ውሱናት ዝኾና ማንዴታት ኣለዋ። ባንክ ምኽፋት ግዛዕ ግዛዕ እንብለን። ካብኡ ወፃኢ ግን ኣት ናሽናል ሌቭል ለለዉ ኤክሰርሳይዝ ዝገብርዎ ነገራት ኣብ ምግናይ ዓብዪ ሊሚቴሽን ኣለዎ። ሶ፣ እዚ ኣብቱ ሪኮመንዴሽን መንግስቲ ዘ ሴም ኣብቱ ናሽናል ሌቭል ልወሃብ ለሎ ሰርቪስ ኣብዚ ልክወሃብ ኣብ ምግባር ዓብዪ ሮል ክህልዮ ክኽእል ኣለዎ፣ ከጣይሹ እውን ስለ ልግባእ ማለት እዩ። እዚ ለምሳሌ ሲቪል ሶሳይቲ ኣብ ሕሉፍ ብጣዕሚ ዝገርመኒ ኣነ ንባዕለይ ብዙሕ ግዜ ኤክሰርሳይዝ ዝገበርክዎ ምስ ወርልድ ባንክ ዝስራሕ ሓደ ዓብዪ ፕሮግራም ነይሩ። እዚ ናይ ማሕበራዊ ተሓታትነት ዝበሃል ምስ መንግስቲ፣ ናይ መንግስቲ ስራሕቲ ንህዝቢ ክሊር ክኾነ ምግባር። ኣብ ማእኸልና ኣጋጣሚ ኮይኑ ብዕድል ዞባ ኣመሓዳሪ ነይሩ፣ ኣይተ ረዳኢ። ኣብ ደቡባዊ ዞባ ዝሰራሕናዮም ብጣዕሚ ብዙሓት ለውጥታት ለምፅኡ ነገራት ነይሮም። ኣሻዓይቶ ታይ ኢልና ንናገር ነይርና ንወርልድ ባንክ፣ ኣብ ቤት ምኽሪ ሲቪል ሶሳይቲ 30 ፐርሰንት ብለይ ድምፂ ቦታ ኣለወን ንብል። ብኣዋጅ እውን እያ ተደንጊጋ። ሞዴል ላተባሃለት ብዙሕ ትውግዐላ ነይራ። እታ ሰነድ እሳ ተሪእናያ እንታይ እያ ትብል? ሓፋሽ ማሕበራት እያ ትውክል። እዚኣ ትስተኻኸል ብዙሕ ግዜ ሕቶታት ይለዓል ነይሩ፣ ግን ኤክሰርሳይዝ ኣይተገበረን። ቱ ሪፈረንስስ እስኪ የምፅዎ፣ ፅቡቕ ኤክስፒሪየንስ እዩ ተንበሃልና ፈርዘር እንዱ ተንኽየድ ሊስሙላ ልበሃል ነበረ እምበይ ለይህብ እዩ። እና ኣብቱ ዴሊጌሽን ኣብቱ ቤት ምኽሪ ግዛዕ እውን ትፅውዐሉ ነበርካ ኣብ ተወሰነ ነገራት እምበይ ሙሉእ ልሙሉእ ኣይኾን እዩ። ሶ እዚ ብጣዕሚ ኢምፖርታንት እዩ። ምክንያቱም ልቲ ወኪለንኦ ለለዋ ማሕበረሰብ ድምፂ ክኾና ድሕር ኮይነን እዚ ኤክሰርሳይዝ እዚ ብጣዕሚ ዓብዪ ስለ ዝኾነ እሱ እውን ኣብቲ ሪኮመንዴሽን ኣትዩ ካውንስል ንበሎ ግዛዕ ንበሎ ኣብኡ ብደንቢ ኤክሰርሳይዝ ክግበር ኣብ ምግባር ናብ ዓብዪ ሮል ስለ ልህልዮ። ጂኦ NGO ፎረም እውን ተላዒሉ ነይሩ። ጂኦ NGO ፎረም እዚ ናይ ምምንጣል ግዛዕ እውን ልመስል ነገር እዩ እኒኦ። ክሊር ክኾን ኣለዎ። ሓደ ሴክተር ጥዕና ኦር ደቂ ኣንስትዮ ኦር ገለ ኢሉ ጂኦ NGO ፎረም ይጣየሽ ይብል። ዘ ሴም ፋይናንስ እና ትልሚ ቢሮ እውን ጂኦ NGO ፎረም ነጣየሽ ይብል። ቱ ጂኦ NGO ፎረም ቅድሚ ሐዚ ተመሳሳሊ ቤት ምኽሪ፣ ሲቪል ሶሳይቲ፣ ሚድያ እና ሓፋሽ ማሕበራት ዝበሃል ዓብዪ ፎረም ነይሩ። ብደንቢ ብጋራ ኮይነን ፕላን ልገብራሉ። ኣብ ሚድያ ብጣዕሚ ልገብርም ኤክሰርሳይዝ ዝነበረ ናይ መንግስቲ ትልሚ ስለ ለቕርቡልና ብደንቢ ሽፋን ንህብ ነይርና ኢና። ናይ ኻቱም እውን ብተመሳሳሊ ከምኡ ተመፅዩ ልምዓት ስለ ዝኾነ እሱ ክንገብር ኢና ተባሂሉ ብዙሕ ኤክሰርሳይዝ ነይሩ። ሶ እቲ ኤክሰርሳይዝ እሱ ሕዚ እውን ኣብቲ ሪኮመንዴሽን ኣእቲና ብደንቢ ክግበረሉ ኣለዎ። ካሊእ ሪሶርስ ማፒንግ እውን ተላዒሉ ነይሩ። ምስ ሪሶርስ ማፒንግ ምቅርማት ገለ እዩ ዝመስል። ኢንተርናሊ ኤክስተርናሊ ክንርኢ፣ ሎካላይዜሽን ዝሃበና ጸጋ ክንርኢ፣ እሱ እውን መንግስት ኤክሰርሳይዝ ክገብሮ ዝግባእ ሮል ክገብር ኣለዎ። ኣብዚ ግን መጠቓለሊ እዩ፣ እቶም ሰነዳት ብጣዕሚ ጽቡቓት እዮም፣ እቶም ሪኮመንዴሽን እውን ጽቡቓት እዮም። እዚኣቶም እውን ተልካተተሎም ከመይ ጌርና ኢና ነፈጽሞም እዩ። ከመይ ገይሮም እዮም ኢምፕሊመንት ክግበሩ ዘለዎም እዩ። ማይ ላስት ኮሽን። የቐንየለይ። ዶክተር ኣሰፋ ለኣከ እና ኣቶ ሰሎሞን ዘቕረብዎ ጽቡቕ። እሺ፣ ንመቕረብቲ ዶክተር ለኣከን ኣቶ ሰሎሞን ከመስግን ይደሊ። ሰለስተ ነገራት ከልዕል። ሕዚ the very reason ኣብ ትግራይ ዘሎ ኩነታት ድሕሪ ጄኖሳይዳዊ ኲናት ኣብ ዕንክሊል ዘላ ክልል ኢና ዘለና። ፕራክቲካሊ ከምዚ ንዓና ገጢሙና ዘሎ ኩነታት ኣብ ካሊእ ዓለም ገጢሙ ዶ ይኸውን ዝብል እውን ተዝቐርብ ነይሩ ወይ እንተሃልዩ ተዝቐርበልና፣ ከመይ ወፂኦምዎ ካብቲ ዕንክሊል ዝብል ናይ ሲቪክ ሶሳይቲ ፕራክቲካል ኢንጌጅመንት ኣብዚ ጉዳይ፣ ዲሞክራሲ ኣብ ዘየለሉ ዓዲ ወይ ከዓ ዲሞክራሲ ብይስሙላ እንታይ እዩ ዝበሃል፣ ናይ ሓሶት ዲሞክራሲ፣ ኣብ መፅሓፍ ይፅሓፍ፣ ኣብ ሕገ መንግስቲ ይፅሓፍ፣ ኣብ ኣዋጃት ይፅሓፍ፣ ኣብ መምርሕታት ይፅሓፍ፣ but the reverse ኣብ ዝፍፀመሉ ኩነታት ሲቪክ ሶሳይቲ ከመይ ገይረን ሓራ ወፂአን ንዓደን ክጠቕማ ይኽእላ፣ ከመይ ገይረን ዲሞክራሲ ኤክሰርሳይዝ ክግበር ኢንጌጅ ክገብራ ይኽእላ ዝብል፣ ናይ ኢንዳስትሪያል ሪቮሉሽን ድሕሪኡ ዝነበረ ናይ ኣሜሪካ ዝቐረበለ ግን ፕራክቲካሊ ከምዚ ናይ ዓድና ዓይነት፣ ምስ ሲቪል ዋር እውን ተኣሳሲሩ፣ እንታይ እዩ ዘሎ ዝብል ተዝቐርብ። ሕዚ ንዓይ እንድሕር ዲሞክራሲ ኣብ ትግራይ ዘየረጋጊፅና፣ ናይ ምንባርን ናይ ዘይምንባርን ጉዳይ እዩ ዝበሎ ዶክተር ኣሰፋ ትኽክል እዩ። ከመይ ጌርና ክንነብር ንኽእል? ናይ ምዝራብ ነፃነት፣ ሓሳብካ ናይ ምግላፅ ነፃነት፣ ናይ ምውዳብ ነፃነት፣ ናይ ምንቅስቃስ ነፃነት ኣብ ዘይህልወሉ ኩነታት እሞ ከዓ ብኩናት እዚ ኩሉ ሃፍቲ ወዲእና፣ መዓት ዓቕምና ሓምሺሽና፣ ሕዚ ተወሳኺ ናይ ዕንክሊል ግዜ እንድሕር ንወስድ ኮይና ከቢድ ስለ ዝኾነ የገድደና እዩ። መሪፅና ንኣቶ ዘይኮነስ ተገዲድና ንኣቶ እዩ ናይ ሲቪክ ሶሳይቲ ምንቅስቃስ። ሶ ኣብዚ ብደንቢ ክንሰርሐሉ ይግበአና። ዋላ እቲ ናይ ብሃገር ደረጃ ዝቐረበ ተማሒሹ ዝተባሃለ ፅቡቕ ዝበሃል ኣብ ኣዋጅ ዘሎ፣ ኣብ ፅሑፍ ዘሎ እምበር ፕራክቲካሊ ኣብ ዓዲ እውን ከም ሃገር ኣብ ኢትዮጵያ ዘሎ ትኽክል ኣይኮነን። እቲ ሕጊ ተፃሒፉ ኣሎ፣ ብተግባር ግን የለን። ናይ ታሪክ ኣመፃፅኣ፣ ናይ ኢትዮጵያ ኣመፃፅኣ ካብ ሃፀያውያን ጀሚሩ ኣብ ደርጊ እውን ዋላ ኣብ ናይ ኢህኣደግ ግዜ ዝነበረ ለውጢ ተነበሮ ግን ብትኽክል ነፃ ኮይነን ዝኸዳ ኣይነበራን። ናይ ኢኮኖሚ ዲፐንደንስ፣ ኢኮኖሚካሊ ዲፐንድ ኮይነን መንግስቲ ዘተንፈሶ ደጊመን ዘተንፍሳ፣ ብናይ መንግስቲ ሳምባ ዘተንፍሳ ማሕበራት፣ ኣሶሴሽንስ ኣብ ዝነበራሉ። ፕራክቲካል ናይ ትግራይ ከዓ ካብተን ናይ ቻሪቲ ኦርጋናይዜሽን ውፅእ ኢልካ ትኸድ ከለኻ ማሕበር መናእሰይ፣ ማሕበር ደቂ ኣንስትዮ፣ ማሕበር ገለ ዝበሃል ናይ ፖለቲካል ኢንተርቨንሽን ዝበዝሖ ጠቕላላ ዳርጋ ማኒፕሌት ዝግበረሉ ዕድላት ዝነበረ ሕዚ እውን ካብኡ ዘይወፀ ስለ ዝኾነ። ሶ እዚ ብደንቢ ጌርካ ምርኣይ ከድልየና እዩ። ንመንግስቲ ምድጋፍ እና ንፖለቲካል ፓርቲ ምድጋፍ ዝበሃል ፖለቲካዊ መንግስቲ ኣብ ዘለሉ እውን ንመንግስቲ ምድጋፍ ዳርጋ ነቲ ፖለቲካ ምድጋፍ እዩ ዝኸውን። ከምኡ ዓይነት ፕራክቲስ ስለ ዝነበረ። ስለዚ መንግስቲ ካብ ፖለቲካዊ ዕብለላ፣ ካብ ፖለቲካዊ ጭቆናን ዓፈናን ወፂኡ መንግስታዊ ስራሕ ጥራሕ ዝሰርሕ ንኩሉ ዝሓቁፍ መንግስቲ ኣብ ዘለሉ ንመንግስቲ ምድጋፍ ትኽክል እዩ። እዚ ሓራ ኣብ ምውፃእ ብደንቢ ክንሰርሕ ይግባእ ዝለለኒ። የቐንየለይ። የቐንየለይ። ኣስገዶም ተወልደ ይበሃል፣ ካብ ማሕበር ሰላምን ልምዓትን፣ ዶብን ሰላምን፣ ዶብን ወሰናትን ምውሓስ ዝብል እየ መፀ። ኣነ ሕፅር ዝበላ ሕቶታት እየን ዘለዋኒ። እታ ሓንቲ፣ ፅቡቕ፣ ነቲ ዝቐረበ ፅሑፍ ብጣዕሚ መንቀሊ ዝኸውን፣ ደስ ዝብል፣ ንምይይጥ ዝኸውን ፅሑፍ ኣቕሪቦም ኣለዉ ኩሎም። ክብረት ይሃበለይ። እቲ ካሊእ፣ ካቢኔ ሰክሬታርያት ዘይምእኩል ምሕደራ ዲሞክራታይዜሽን ኣብ ግዜያዊ ምምሕዳር፣ እዚ ዋዕላ እዚ ከካይድ ከሎ፣ ሓደ ዓብዪ ትፅቢት ንገብር ንሕና። እታ ቀዳመይቲ ሕቶይ እንታይ እዩ ድሕሪ ሕዚ ኸ ከመይ ዝበለ ነገር ንፅበ? ናይዚ መቐፀልታ ሓቢርካ ምስራሕ እንታይ ዓይነት መስርሕ ክዝርግሕ እዩ? ከመይ ኢና ክንቀራረብ? ከመይ ኢና ክንሰርሕ? ኣብዛ ዋዕላ እዚኣ ጥራሕ ድዩ ተራኺብና ክንከይድ ወይስ ኣብቱ መስርሕ ዲሞክራታይዜሽን ንኹለን ሲቪክ ማሕበራት ኣሳታፋይ ክገብር እዩ ዝብል ሓደ ሕቶ ኣለኒ። እቲ ካልኣይ ሕቶ፣ እዘን ሲቪክ ማሕበራት እዚኣተን ክጣየሳ ዘቕርበኦ መመስረቲ ፅሑፍ ኣብ ፍትሒ ክቐርብ ከሎ ኣብ ፖለቲካ ይምልከተክን እንዳተባሃለ ዝቑረፅ ዝስላዕ ነገር ብዙሕ እዩ ዘሎ። እወ ይምልከተና ፖለቲካ፣ እንታይ ዓይነት እዩ ግን ዘይምልከተና? ኣብቱ ናይ ፓወር ፖለቲክስ ውድድር ዝግበር ዝኾነ ይኹን ናይ ፖለቲካ መስርሕ ኣይምልከተናን። ብዛዕባ ፍትሒ፣ ብዛዕባ መሰል ብዛዕባ ዲሞክራሲ፣ ብዛዕባ ማዕርነት፣ ብዛዕባ ነፃነት ክንዛረብን ክንሰብኽን ግን ይምልከተና እዩ። ስለዚ እዚ ክፉት ክኸውን፣ ሪፎርም ክግበረሉ ክኽእል ኣለዎ። ኣብ ፍትሒ ዝግበር ኣጋዳይ ዝኾነ ኣካይዳ እውን ከም መንግስቲ ክለዓል ክኽእል ኣለዎ ዝብል እዩ። እቲ ሳልሳይ ኣነ ማሕበረይ ዝውክሎ ክፋል ማሕበረሰብ ኣሎ። እዚ ከምዚ ንሕና ኮፍ ኢልና ንዛተየሉ ዘለና ዕድል ዘይረኸበ፣ ኣብ ቴንዳ ዝተቐመጠ፣ ንገዝኡ ዘይተመልሰ ህዝቢ እዩ እሞ፣ እዚ ህዝቢ እዚ እንተነኣሰ ኣብ ዘለዎ ቦታ ኮይኑ፣ ኣብቲ ተፈናቒሉሉ ዘሎ ቦታ ክሳብ ዝምለስ ሓደ ነገር ኮይኑ፣ ምምላስ ናብ ቦትኡ እውን መሰሉ እዩ፣ ፍትሒ እዩ፣ ነፃነት ምርካብ እዩ እሞ፣ ነዚ ከ ከም ካቢኔ ሰክሬታርያት ዘይምእኩል ምሕደራ ዲሞክራታይዜሽን እንታይ ዓይነት ድልውነት ይገብር ኣሎ? እንታይ ዓይነት መስርሕ ይሰርሕ ኣሎ? ከም መንግስቲ ጥራሕ ዘይኮነስ ከምቲ ካቢኔ ንበይኑ ማለት እዩ። ምኽንያቱ ብዙሕ ነገር ዝተረሳዕና ኮይኑ ተሰሚዑና ስለ ዘሎ፣ ፍትሒ እዩ፣ ዲሞክራሲ እዩ ኢልና ስለ ንኣምን። የቐንየለይ።